በዓል መዚ ወደብ ምጽዋዕ ዓቕሚ ኣባላቱ ክብ ብምባል ስሉጥን ጽፉፍን ኣገልግሎት ንምርግጋጽ በብግዜኡ ሞያዊ ስልጠና ይህብ ኣሎ። ከም ኣካል ናይዚ ድማ ናይ ሽዱሽተ ኣዋርሕ ስልጠና ዝቐሰሙ 114 ኣባላቱ ኣብዚ ቅንያት እዚ ተመሪቖም ኣለዉ። ነዚ ኣመልኪቱ ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኤልሳ ተስፋማርያም። በዓል መዚ ወደብ ምጽዋዕ ከም መቐጸልታ ናይቲ ሞያዊ ዓቕሚ ሰራሕተኛታቱ ንምብራኽ ከካይዶ ዝጸንሐ ጻዕሪ፣ ን114 ነባራትን ሓደስትን ኣባላቱ ንሽዱሽተ ኣዋርሕ ብሞያታት ምምራሕ ከበድቲ ማሽነሪታት፣ ጽገና ሞተረ፣ ምሕደራ ንብረት፣ ኣተሓሕዛ ሕሳብን ሴክሬታርያል ሳይንስን ብክልሰ ሓሳብን ግብርን ኣሰልጢኑ። ኣብቲ ናይ ምምራቕ ስነ ስርዓት፣ ኣብ በዓል መዚ ወደብ ምጽዋዕ ሓላፊ ኣሃዱ ስልጠና ኣቶ ኪዳነ ዘርኣይ ኣብ ዘስምዖ ቃል፣ እቲ በዓል መዚ ብውሽጢ ዓቕሙ ንምምዕባል ዝተፈላለየ ስልጠናታት ከም ዝህብ ጠቒሱ፣ እዚ ናይ ሕጂ ስልጠና ግን ብሚኒስትሪ ትምህርቲ ኣብ ዝተዳለወ ካሪክለም ምርኩስ ብምግባር ከም ዝተዋህበ ብምሕባር፣ ሰልጠንቲ ብዝቐሰምዎ ሞያን ኣብ ከድምዕሉ ዝኽእሉ ስራሕ ከም ዝዋፈሩ ክግበር ምዃኑ ኣረዲኡ። ዋና ኣካያዲ ስራሕ በዓል መዚ ወደብ ምጽዋዕ ኣቶ ዳዊት መንግስተኣብ ብወገኑ፣ እቲ ስልጠና ድልየት፣ ተበግሶን ውሁድ ጻዕርን ሳላ ዝተሓወሶ ክውን ክኸውን ከም ዝበቕዐ ጠቒሱ፣ ሰልጠንቲ ቀሲሞሞ ዘለዉ መባእታዊ ትምህርቲ ብግብራዊ ስራሕ ብምምዕባል ኣበርክቶኦም ከዕዝዙ ዘለዎ እምነት ገሊጹ። ወኪል ሰልጠንቲ ብወገኑ፣ ዝቐሰምዎ ትምህርቲ ንግብራዊ ስራሕ ድርኺት ዝፈጥር ከም ዝኾነ ብምምልካት፣ ኩሉ መዳያዊ መደባት ልምዓት ኣብ ዝካየደሉ ዘሎ ህሞት ይምረቑ ብምህላዎም፣ ብልዑል ወኒ ሃገሮም ካብኦም እትሓቶ እጃም ከበርክቱ ድሉዋት ምህላዎም ኣረጋጊጹ። ካብ ሰልጠንቲ ልዋም ኣብርሃም፣ ነስርያ መሓመድን ዓወት ተኽላይን ንኤሪና ኣብ ዝሃብዎ ርእይቶ፣ ዝቐሰምዎ ትምህርቲ ኣብ መዓልታዊ ህይወቶም መሰረታዊ ለውጢ ከም ዘምጽኣሎም ዘለዎም እምነት ብምግላጽ፣ ንዝበለጸ ናይ ስራሕ ውጽኢት ነቲ ቀሲሞሞ ዘለዉ መባእታዊ ትምህርቲ ብግብራዊ ስራሕ ብምዕባይ፣ ንህዝቦምን መንግስቶምን ንምግልጋል ድሉዋት ምህላዎም ኣነጺሮም።